ኣእምሮ ዝረኸበ፣ እዞም ቀቅድመይ ዝምርሹ ዘለዉ ኣህዛብ ካበይ እዮም ተበጊሶም? ኣበይ እዩ ምዕራፎም ክዛዝም እንድዒ? ጥራይ ትሕቲ ብርኮም ከይጠመቱ፣ ዓይነይ ክሳብ ዝርብርብ ብዘብዘበ እውን ከይተወሃሃዱ ይምርሹ ብምህላዎም፣ ብዓይነይ ገዲፈ ብኣእምሮይ ክጥምቶም እየ መሪጸ። እንተኾነ፣ ወዳቖም ዘየልዕሉ፣ ኣብ ዘብዘብ ጥራሕ ክነብሩ ዝመርጹ፣ ሰግላላት ህላወ ዝወሓዶም ህዉኻት እዮም። ስለምንታይ እዮም ረጊኦም ነብሶም ክጥምቱ ዘይከኣሉ? እንታይ እዩኸ ካብ ውሽጢ ህላወኦም ዘንፍጾም ዘሎ? ኢለ ክሓቶም ይቐርብ እሞ፣ ማእከሎም ራሕሪሖምለይ ይዕዘሩ። ሰብ ሎሚ ሽታ ማእከል ግዲ ሰርኒቕዎስ፣ ርስቲ መድሓኒኡ ወንዚፉ፣ ኣብ ደምበ ሕብራት ጸሓይ ዓራርቦ ክጽሎ ክብል፣ ኣብ ህሮርማታት ኣፍላጋት ይሃልቕ ኣሎ። ዝኸፍሎ ዘሎ ዋጋ፣ ጣዕሚ ንዋይ ንምጭባጥ እምበር ፍልጠት ንምጉራት ክሳብ ዘይኮነ ኸኣ፣ ሒዝዎ ክምልስ ዝኽእል ራኢታት የብሉን። እኳ ደኣ፣ ጥበባት ሓያሎ ጥራይ ከድንቕ፣ መልክዕ ምግራሙ ከድክም ይውዕል ኣሎ። ዝወደቐ ሕልናታት፣ ዝተባታተነ ኣእምሮ፣ ዝተባሳስዐ መስምዒ፣ ዋና ዝሰኣነ ህላወ ጠንጢኖም ይጓዓዙ ስለ ዘለዉ፣ እንታይ ሒዞም እዮም ክበጽሑ እምብዛ እየ ዝግረም። ነብሶም ብጽምኢ ሎሚ እናተሃወጸ እንከሎ፣ ንሶም ግን ኣብ ዘይተዓቀነ ማይ ጽባሕ ክሰትዩ ሃነፍነፍ እንክብሉ፣ ሎሚ እዮም ረሲዖም ጽባሖም ኣብ ዘይርከብ መዓሙቕ ዝሸርጎን ሸበብቲ ከይኮኑ እምብዛ ይሰግእ። እዚ ሓደገኛ ኩነታት ህላወ እዚ ነቶም ናይ ጽባሕ ሰዓብቲ ወለዶ እውን ግናይ ልምድታት ባዶ ስግረ ርኽክብን ስለ ዝኾነ ኣዝዩ ዘሕዝን። ምኽንያቱ ኣባዲ ስኢኑ ቀባሕባሕ ዝብል ሕልና፣ ኣውሎ ንፋስ ዝገላትዖ ትምኒታት ጽባሕ፣ ትልሚ ዝሰኣነ ቅዲ ስነ ጥበብ፣ ቅርጺ ዝወሓዶ ህላወ መነባብሮ፣ ውዳቤ ዝሰኣነ ህርመታት ትልሂታት፣ ዋና ዘይብሉ ሕብሪ ቀለማት ረሲዖም ናበይ እዮም ተብተብ ዝብሉ ዘለዉ እንድዒ። እዚ ሰብ ሎሚ ኣእዛኑ ገዲፉ እዛንካ ንዝሰምዕ ዘሎ ድምጽታት ክጸናጸን ክብል ውልቅኻ ስለ ዝዘርጎ፣ ንኣምላኽ ካልኦት ተወሳኺ ህዋሳት ዳግማይ ፍጠረለይ ክብሎ እየ ኣብዚ ትሪኦ ዘለኻ ቤት ልሞና መጺአ ዘለኹ ዝብል ዘረባ ገብረ ዓርከይ ዘኪረ። ሽዑ ኣበሃህላኡ ስለ ዘይተረድኣኒ፣ ናብ ዓቕመይ ወሪዱ ንኸረድኣኒ ምስ ሓተትክዎ ግና፣ ሰብ ሎሚ ምሕሳብ ገዲፍዎ እዩ። ኣብ ገዛኡ ዘሎ ምሉእ መሶብ ሃንዛ ራሕሪሑ፣ ኣብ ቤት ካልኦት ስጋ ዝተቐልዎ መቕሎ ምሽታት ይመርጽ። ብኻልእ ኣበሃህላ፣ ዕርቃን ስንፍናኡ ኣደባባያት ዝዘረወ፣ ንያት ውሽጡ ፍሒሩ ዝቐበረ፣ ጸምላው ሰብ እዩ ዝበዝሕ ዘሎ ምስ በለኒ፣ ነብሰይ ሓንቲ ካብኦም ምዃና ብዝግባኣ ኣተሓሒዙ ኣረዲኡኒ። ሰብ ካብ ክፈልጠካ ክርድኣካ እዩ እቲ ዝተመርጸ፣ ኢሉ ኸኣ ይውስኽ። ቀጺሉ እውን፣ ሓይሊ ጥበብሲ ከመይ ጌርካ ትርዳእ እምበር፣ መዓስ ምፍላጥ ትኽእል ኣይኮነን። ስለዚ፣ ደረት ምፍላጥ ግልባጥ ተዘክሮታት ስለ ዝኾነ፣ ዓቕሚ ምርዳእካ ብኸመይ ትሕይሎ ሜላታት ፍጠር፣ ኢሉ ከም ተፋነወኒ ትዝ ይብለኒ። ሓደ ካብዞም ዝሸቡኒ ዝነበሩ ሓላፎ፣ ገለ ንብረት ዝወደቖ ክመስል፣ ከም ጭርኡ ዘጥፍአ ከልቢ ኣብ ሓደ ዙርያ ኮለል ይብል ነይሩ። ሓደ ሰብ እውን ካብ ዳስ ሓውያ ዝተመልሰ መልክዑ ኣእምሮ ኣውዲቑ፣ "ኣእምሮ ዝረኸበ!" እናበለ ኣእምሮኡ ክረክብ ሃሰስ ይብል ኣሎ። ቀለቡ ረሲዑ ነዊሕ እዋን ከም ዝተጓዕዘ ካብ ቀልባዕባኡ ትግንዘብ። እታ ኣብቲ ከባቢ ከም ጽልልቲ እትፍለጥ ኣኸዛ ግን ኣእላፍ ክምስታታት እናዘረወት፣ "ህይወት ዘውደቐ! ኣታ ህይወት ዝመለቖ!" እናበለት ናብታ ባዕላ ምስ ባዕላ መደረ ተስምዐላ ፈራስ ኣዳራሽ ኣተወት። ዓው ኢላ ድማ፣ "እስከ ሓደ ካባኹም ንምንታይ ከም ዝተወለደ ክነግረኒ ዝኽእል እንተሎ፣ ትም ኣይትበሉ። ስቕ ንኽትብሉ ዘገድደኩም ወላ ሓደ ሓይሊ እኳ ኣብዚ ኣዳራሽ የለን። ሜላ ፈጠርትና ጥበብ ኣነባብራና እዩ። ኣምላኽ ማለት ተኽእሎታት እዩ። ብተምሳል ናይዚ ዘይንፈልጣ ቅርጺ ስነ ሓሳብ ኣብዚ ምህላውና ኸኣ ንሕና እውን ናትና ዓለም ንኽንፈጥር ግርም ተመኩሮ እዩ። ስለዚ ሃየ ንዑ ወውሽጥና ንፍጠር" እናበለት ዛራ ፍሽኽታ ነቲ ኣዳራሽ እናፈነወት ከላ ግን፣ ኣእምሮ ዝረኸበ ኣዳራሽ እዚ ምስ ጥበብ ውሽጥኻ ክትዛተየሉ፣ ሓይልታት ጸጋኻ ትብሕተሉን ቅርጺ ቤት ሰማያት ንኽረክብ ፍራቕ መኽዘናተይ ሓሪረ ረኺበዮ። ዓለመይ ድምር ውጽኢታት ኣእምሮይ እያ። ነቶም ዓለም ኣብ ግርጭት እያ ትርከብ እናበሉ ፍርቂ መዋእለይ ዝገምዑ ኣሕሉቐይ ከኣ ብኻ ነዚ ኣዳራሽ ሓንቲ መዓልቲ ነጊዶሞ ክብሎም እደሊ። ነቶም ሰላም ድሕሪ ኲናት እያ ዘላ እናበሉ ኣፈሙዝ ብረት ናብ ሰባት ከቕንዑ ክቐትሉን ዘለማመዱኒ ዝኣዘዙኒ ጓሶት ውግእ ከኣ ዓለም ኣብ ጥበብ ፍቕርን ሓይልን ርግኣትን ከም ትርከብ ከርእዮም ይህንጠ ኣለኹ እናበለ ናብቲ ኣኸዛ ዝሃነጸቶ ዕሙር ደስታ ተኻዕወ። ጽቡቕ ኣለኻ። ኣነ ድማ ነቶም ዓለም ኣብ ልማኖ እያ ትወግሕ እናበሉ ኣእምሮታትና ምህዞታት ከይፍልፍል፣ ሓይሊ መቐይሮታት ከይትልም፣ ክንዮ እምነት ከይጋልብ፣ ኣብ ዝበለየ ሃይማኖት ዝሓየሩና፣ ዝዳጉኑናን ሰበኽቲ፣ ኣይፋል፣ ኣእምሮየ ዓለም ክብሎም ይደሊ። ፈተና ኸኣ ቅዱስ ሓይሊ እዩ እሞ፣ ምህዞ ምግራም ክንፈጥርሲ፣ ዝዓነወ ኣዳራሽ ፍላስፋታት ክንጽግን፣ ዝኣረገ እምነታትኩም ውሰዱልና ብምባል፣ ነዛ ኣብዚ ቤት ኣንጠልጢሉ ዘሎ ጠሊ ጽባቐ፣ ምስቲ ጓጉብ ዘሎ ግርማ ጽባሕ ደባሊቐ ከርእዮም ምበሃግኩ፣ ኢላ ኣብቲ ተነጺፉ ዝነበረ ሓጎስ ዛዕ በለት። ጸሓፊ ሙሉኣለም ገብረእግዚኣብሄር፣ ኣቕራቢ ሃብቶም ሓጎስ።